ኣብዛ ዓለም ሓጎስ ንምድላይ ብዙሕ ውረድ ደይብ ነሕልፍ ኢና፣ ሓቀይ? እምበኣር ሓጎስ ንምድላይ ብዙሕ ስራሓት ንሰርሕ። ካብ ቦታ ናብ ቦታ ንኸይድ፣ ሃለኽለኽ ንብል፣ ካብ ሃገር ናብ ሃገር ንቕይር። ግን ብልክዕ ከ ንረኽቦ ኣለና ዲና? ስለዚ ናይ ብሓቂ ሓጎስ ንርእየሉ ቪድዮ ስለ ዝኾነ ኣዕሚቕና ክንምልከት ኢና ማለት እዩ። ምክትታል ናባኹም። ከመይ ቀኒኹም? ደሓን ዲኹም? ምናልባት ሓደሽቲ ትከታተሉ እንድሕር ሃሊኹም፣ ዮሃንስ እበሃል። እንቋዕ ብሰላም ናብዚ ቻነል መጻኹም። ሓደ በሃላ መጀመርያ ክሕብረኩም፣ ማለት ቀደም ብንእሸና ከለና ንሰምዖ ዝነበርና ነገር እንድሕር ሃልዩ፣ ኣምላኽሲ ንመላእኽቲ ኣኪብዎም። ሽዑ ኮፍ ኢሎም እንዳተመያየጡ ከለዉ፣ ሓጎስ ናይ ወዲ ሰብሲ ኣበይ ንሕብኣያ ኢሉ ይሓቶሞ። ሽዑ ገሊኦም ኣብ ጎቦ፣ በቃ ኣብ ዓቢ ጎቦ ዶ ንሕብኣያ? ወዲ ሰብ ኣብኡ ክበጽሖ እዩ። እሞ ኣብ መሓሙቕ ባሕሪ ኸ ዋላ ኣብኡ ክበጽሖ እዩ። እሞ እንታይ ደኣ ክገበር ገለ እንዳተባህለ ከሎ፣ ሰይጣን ኣጋጣሚ መጺኡ፣ እንታይ ደኣ ደሓን ዲኹም ደኣ ገለ ኢልዎ። ስለዚ ሽዑ ሰይጣን እንታይ ደኣ ክንድዚ ኣኼባ ደኣ ማለትሲ ትር ዝበለ ጉዳይ ይመስል ገለ ገለ። እወ፣ ማለት ናይ ወዲ ሰብ ሓጎስሲ ኣበይ ንሕብኣያ፣ ኣበይ ነቐምጣ እዩ ዘሎ ዘረባ ገለ ብሎ። እንደ ዝቐልል ገለ ኢሎም። ኣበይ ክቐልል ደኣ? ቀሊል ተዝኸውንሲ ምረኸብናዮ ነርና ገለ ብሎ። ናይ ወዲ ሰብ ኣብ ውሽጢ ናቱ፣ ውሽጡ ከባቢ ልቡ እንድሕር ኣቐሚጥኩማ እቲ ሓጎስ ናቱ፣ እሱ ክረኽቦ ኣይክእልን እዩ። ምኽንያቱ ወዲ ሰብ ኢሉ ኣብ ካልእ ቦታ፣ ኣብ ካልእ ነገር፣ ኣብ ካልእ ሰብ ከይዱ ክደሊ ቀሊል እዩ። ንውሽጡ ንኽምልከት ግን ግዜ ዝበሃል የብሉን። ስለዚ ኣሕዋተይ፣ ኣብ ውሽጥና ሓጎስ ከም ዘላ ክነግረኩም፣ ግን ተረጋግጽሉ ኣብነታት ሰለስተ ነጥቢ በዛ ቪድዮ እዚኣ ክዘርዝር እየ። ንስኹም ምክትታል ናባኹም ማለት እዩ። ራይዶ? እታ ቀዳመይቲ ነገር ሓይሊ ምስጋና እያ። እስኪ ሓንቲ ሕቶ ክሓተኩም። ኣብ ህይወትና ካብቲ ነመስግነሉ ወይ ከዓ ካብቲ ነማረሉ ኣየናይ ይበዝሕ መስለኩም? እስኪ መልሲ ኣብ ኮመንት ክጽበየኩም እየ ማለት እዩ። ራይዶ? ሕጂ ሓይሊ ምስጋና ክንብል ከለና ኣዝዩ ቀሊል ነገር መስል፣ ግን ከዓ ዘይኮነ ብዙሕ፣ ብዙሕ፣ ብዙሕ ኣሎ። ንኣብነት ሕጂ ስለ ኦክስጅን ወይ ከዓ ስለዚ ነስተንፍሶ ትንፋስ ሓሲብኩም ክተመስግኑ፣ እሱ ስለ ዘለኩም ሓሲብኩም ትፈልጡ ዲኹም? ሓንቲ ታሪኽና ተኸስኸኩም። ሓደ ሰብኣይ፣ ዕብይ ዝበሉ ሰብኣይ እዮም። 75 ገለ ከባቢ ዝገበሩ ሕክምና ኣትዉ። ሕክምና ምስ ኣተዉ ኦክስጅን ዋሕዲ ስለ ዘለኩም እንታይ ክትገብሩ ኣለኩም ተባሂሎም። ኦክስጅን ክግበረልኩም እዩ። ንኣስታት 2 ሰዓት ዝኸውን ምስ ጸንሑ፣ ኦክስጅን ተገይሩሎም ነገራቶም ኣብ ሰላም፣ ኣብ ደሓን ኩነታት ምስ መጸ፣ መቦ ወዲእኹም ኣለኹም እሞ ሕሳብ ምእንታን ክትከፍሉ ተባሂሎም ይኸዱ። ሽዑ 5,000 ዝኸውን ክኸፍሉ ከም ዘለዎም ነገሩ። ወዮ ሰብኣይ ፊቕ ኢሎም ክበኽዩ ጀመሩ። በዚ ጋን ዝኣተዎ ዶክተር፣ "ኣቦ ደሓን ዲኹም? እንታይ ኢኹም ኮንኩም? ዓቕሚ እንተዘይብልኩም ደሓን ኣጆኹም፣ ክንሕግዘኩም ኢና" ይብሎም። "ኖ ዝወደይ ከምኡ ኣይኮነን። እሞ እንታይ ደኣ?" "ዝወደይ ሕሰቦ እሞ፣ ኣነ 75 ዓመት ገይረ ኣለኹ። እዚ ቅድሚ ሕጂ ዘስተንፈስክዎ ኣየር ብገንዘብ ተዝኸውን ክንደይ ምመጸ ነይሩ? ከም ወላ ሓንቲ ዋጋ ርእየ፣ ቆጺረ፣ ሓሲበዮ ስለ ዘይፈልጥ፣ በቃ ብጣዕሚ ተገሪመ፣ ዘለኒ ጸጋታት ስለ ዘስተውዓልኩ እየ። ነዘን 2 ሰዓት ክንድዚአን ተኸፊለን፣ እዚ ሙሉእ ዕድመይሲ ከመይ ምኾነ ኢለ እየ።" ስለዚ እስኪ ብዙሕ ደቀቕቲ ነገራት ዝመስሉና ወይ ከዓኒ ከምዚ ግዴታ ዝመስሉና ነገራት ኣለዉ። ጸሓይ ንባዕላ፣ ምሸት ንባዕሉ፣ ኮፍ ኢልካ ክተዕርፍ ምኽኣልካ፣ መግቢ ብምህላው፣ መግቢ ብምብላዕካ፣ ማይ ብምህላው፣ እዚ ነገር እዚስ ብዙሕ ነገር እስከ ነስተውዕል። ኣነ ርግጸኛ እየ ዝበዝሓና ብስግረ ዶብ ክትመጽእ ከለኻ ጽምእ ማይ ትፈልጥ ኢኻ። ማይ ማለት ኩሉ ነገር ምዃኑ ሽዑ ኢኻ ተስተውዕል። ግን ሕጂ ኣብ ዘለኻዮ ነገር ንማይ ኣመስጊኑ ዝፈልጥ ሰብ ኣሎ? ናባኹም። ስለዚ ዘለውና ዶ በዝሑ ዘይብልና ክንብል ከለና ኣነ ርግፀኛ ኮይነ ክነግረኩም ዘለውና በዝሑ። ግን ዘለውና ነገር ክነስተውዕለሎም ኣይከኣልናን ዘለና። እስከ ነስተውዕለሎም። ሕጂ ካልእ ሓደ ሕጊ ኣሎ። እዚ ሕጊ እዚ ሕጊ ምውሳኽ ንዘለዎ ዝውሰኸሉ ነገር እዩ። ስለዚ እስከ ንርኣዮ። ኣብ ህይወትና መከራ ዝበዝሓና ዘሎ እንድሕር ኮይኑ ምናልባት ትኹረት ናትና ኣብቲ መከራ ከይኮን ኣብቲ ክነመስግነሉ ዘለና ዋው በዚ ነገር እዚ እስራሕ ኣለኹ፣ ፅባሕ ንኮ ዝበለፅኩ ሰብ ንክኸውን እዳሎ ኣለኹ እንዳበልና ክንዓይ ክንክእል ኣለና ማለት እዩ። እዚ እንድሕር ንገብር ሃሊና ክነመስግን ከለና ካልእ ዘይረኣናዮም ደቀቕቲ ዝመስሉና እሞ ከዓ ወሰንቲ ነገራት ናይ ህይወትና እንዳረኣናን እንዳስተውዓልናን ክንከይድና ማለት እዩ። በዚ ዘሎ ነገር ከዓኒ ነቲ ሕማቕ ነቲ የብልናን ዝበሃል ነገር እንታይ እንዳገበርናዮ ክንከይድ እንዳረሳዕናዮን እንዳጥፋእናዮ። ስለዚ ምስጋና ማለት ዓቢ ነገር እዩ። ስለምንታይ ነመስግን? ብህይወት ስለ ዘለኻ ግደፎ ጥራሕ። እቲ ካልእ ግደፎ። ብህይወት ስለ ዘለኻ። ብህይወት ተለኻ ገንዘብ የድልየካ፣ ብህይወት ተለኻ ሰበይቲ ተድልየካ፣ ብህይወት ተለኻ ደቂ የድልዩኻ፣ ብህይወት ተለኻ ገዛ። እስኻ እንተዘየለኻ ግን ደቅኻ ሃልዮም ኣይሃልዮም እስኻ ትሰምዖ ነገር ወላ ሓንቲ የብልካ። ኣይተስተማቕሮን። እቲ ገንዘብ፣ እቲ ገዛ፣ እቲ ፍቕሪ ዝበሃል ነገር ወላ ሓንቲ ከየስተማቐርካዮ ኢኻ። ኦልሬዲ ተወዲኡ የለኻ ንስኻ። ስለዚ ብህይወት ስለ ዘለኻ ጥራሕ ከተመስግን ክትክእል ኣለካ ማለት እዩ። ካልኣይቲ ነጥቢ the power of now፣ ሓይሊ ሕጂ። ክንደይ ሰባት ኢና ኣብ ሕጂ ኮፍ ንብል? መጽናዕቲ ከም ዝሕብሮ እንድሕር ኮይኑ ልዕሊ 95% ሰባት ኣብ ትማሊ። ግን ሓይሊ ሕጂ እንድሕር ክንርዳእ ክኢልና እቲ ዝበለጸ እቲ ዝዓበየ ሰባት ከም ዝኸውን ርግጸኛ እየ። እዚ ከረጋግጸልኩም ዝኽእለሉ ምኽንያት ከዓኒ ሕራይ ሕጂ ማለት ሕጂ ዝገበርካዮ ጽባሕ ፍረ ክበካ እዩ። እዚ ሕጂ ዝገበርካዮ ዘለኻ ነገር ወይ ከዓኒ ጽባሕ ክትኮኖ ደሊኻ ዘለኻ ነገር ሕጂ ግበሮ፣ ሕጂ ኩኖ፣ ሕጂ ዕየዮ። ጽባሕ ፍረ ናቱ ክትርኢ ኢኻ። ጽባሕ ክኸውን ከሎ ከዓኒ እዛ ሕጂ ዝነበረት ትማሊ ክትከውን እያ። ስለዚ ሕጂ ማለት ጽባሕ እያ፣ ሕጂ ማለት ከዓ ትማሊ እያ። ምስ ሓለፈት እዛ ቪድዮ እዚኣ ርኢኻ ርግጸኛ እየ ደቂቕ ክትረኸባ ኢኻ። ስለዚ ክንደይ ሓሊፉ በጺሕካ ኣለኻ? ኦልሬዲ ዝሓለፉ ደቂቓት ኣለውኻ። ኦልሬዲ ዝሓለፉ መዓልታት ኣለውኻ። ከይንደ እሞ እዚ ነገር እዚ እንድሕር ኮይኑ ሕጂ እስከ ንጠቀመሉ። ሕጂ ክንዓዮ ዘለና ነገር ንዕየ። ሕጂ ክንኮኖ ዘለና ነገር ንኹን። ሕጂ ክንገብሮ ዘለና ነገር ንግበር ማለት እዩ። ምኽንያቱ ሕጂ ንጽባሕ ትወልዳ፣ ሕጂ ከዓኒ ንትማሊ ትገድፋ ነገር ስለ ዝኾነ ማለት እዩ። ካልእ ወላ ሓንቲ ነገር ዘይብሉ ኣብዛ ሕጂ ሰዓት እዚኣ ርግጸኛ ኮፍ ኢልካ ክትከታተል ከለኻ ብዙሕ ብዛዕባ ጽባሕ ዘሕስቡኻ ነገራት ኣለዉ። ብዙሓት ነገራት ከዓኒ ትማሊ እዚ ዘይገበርኩ፣ እዚ ዘይኮንኩ ትብሎም ነገራት ኣለውኻ። ግን እታ ትማሊ ዝነበረት ሕጂ እያ። ሶ ካብ ዝብግስ ኢልና ክንዕዘቦ ክነስተውዕሎ ጥበብ ዘድልዮ ጉዳይ ስለ ዝኾነ እዛ ቪድዮ እዚኣ እንዳረኣኻ ከለኻ እንታይ ክገብር ኣለኒ ብዛዕባ ሕጂ በል። ብዛዕባ ሕጂ ትገብሮ ነገር ክተስተውዕል ክትክእል ወሳኒ ቀንዲ ረቋሒ እዩ። እንድሕር ምናልባት ነገራት ናይ ትማልኻ እንድሕር መጺኦምኻ ብስርዓተ ምስትንፋስ ጌርካ ክትቆጻጸሮ ትኽእል ኢኻ። ንኣብነት ሕጂ እንዳበልካ ብዛዕባ ናይ ትማሊ ሕሉፍካ እንድሕር ኣዚኻ ትጨናነቕ እንድሕር ጀሚርካ ምልስ ኢልካ ስርዓተ ምስትንፋስ ወይ ከዓ ብሪዚንግ ኮንትሮል ንብሎ ተጠቀመሉ ማለት እዩ። ንኣብነት ከምዛ ኢለ እያ ክተለኹ ኮፍ ኢልካ ዓይንኻ ዓመት ተብሎ፣ ምኽንያቱ እቲ ዝረአ ነገራት ክትርእዮ ስለ ዘይብልካ ማለት እዩ። ብድሕሪኡ በፍንጫኻ ኣየር ስሕብ ኣቢልካ ኢድካ ከምዚኣ ኣዳልያ ዘለኹ ተዳሉ። ክትብል ከለኻ ኣብ ሕጂ ኩነታት ኢኻ ዘለኻ። ማለተይ ኣብቲ ምስትንፋስካ ክትቆጽሮ ከለኻ፣ ክተእትዎ ከለኻ፣ ክትሕዞ ከለኻን ክተውጽኦ ከለኻን ማለት እዩ። ርኢኻዮ? ሓይሊ ሕጂ ከምዚ ብምግባር እቲ ትማሊ ዘይገበርክዎ ወይ ከዓ እቲ ጽባሕ ክገብሮ እየ ትብሎ ዘለኻ ነገር ሕጂ ንኽትጅምሮ ኣዝዩ ሓደ ዝላ ወይ ከዓኒ ሓደ ባይታ ኣንጺፍካ ጀሚርካ ኣለኻ ማለት እዩ። ኣዝዩ ኣበርክቶ ኣለካ። ስለዚ ኣብ ሕጂ ንንበር። እቲ መቐረት ከዓ እሱ እዩ። በቃ ወላ ሓንቲ ዘጨናንቕ የብልካን፣ ወላ ሓንቲ ዘጉህ ነገር የብልካን። ሕጂ እንድሕር ኮይኑ ኣነ ንስኹም ሰላም ኢና ዘለና። ሕጂ ማለት ኩሉ ነገር በቃ ሕጂ ክትሰርሓላ፣ ሕጂ ክትድቅሰላ፣ ሕጂ ክትስሕቀላ፣ ሕጂ ክትፃወተላ፣ ሕጂ እውን ክትበኽየላ ትግድደካ እያ ነገር። ርግጽ እዩ ትማሊ ብዙሕ ነገር ሽግር ሓሊፍካ ክትከውን ኢኻ። ርግጽ እዩ ካብ ትማሊ ተበጊስካ እውን ብዛዕባ ጽባሕ ክትፈርሕ ትኽእል ኢኻ። ግን ርግጸኛ ኮይነ ክነግረካ ዝኽእል ነገር ኣብ ሕጂ እንድሕር ዓየኻ እዛ ሕጂ ንጽባሕ ፍረ ክትበካ እያ። ኣብ ጽባሕ ኮንካ ንትማሊ ክተመስግና ኢኻ በቲ ትማሊ ዝሰራሕካ። ስለዚ ሓወይ ሓፍተይ እስኪ ኣብ ሕጂ ንንበር፣ ህድኣት ንግበር። ብሕጂ እንድሕር ክንገብሮ ዘለና፣ ክንዓዮ ዘለና፣ ክንኮኖ ዘለና፣ ክንበጽሖ ዘለና ነገራት ንገብር እንድሕር ሃሊና ዝበለጸ ነገር እዩ። ራይት። ሳልሰይቲ ነጥቢ፣ ዕላማ ህይወት ክበሃል ከሎ ዕላማና ከመይ ጌርና ክንፈልጦ፣ ዕላማና እንታይ ምዃኑ የሻቕለና እዩ፣ የሕስበና እዩ ብዙሕ ሰብ እብል። ግን ዕላማኻ ምሳኻ ካብታ ዝተፈጠርካላ ዕለት ክሳብ ሕጂ ምሳኻ ዘሎ ነገር እዩ። ግን ክነስተውዕሎ ዘለና ዕላማኻ ውፅእ ምስ በልካ፣ ናብዛ ምድሪ ምፅእ ምስ በልካ፣ በቲ ናይ ኣዴኻ ድሌት፣ በቲ ናይ ኣቦኻ ድሌት፣ በቲ ናይ ሓውኻ ድሌት፣ በቲ ናይ ከባቢኻ ድሌት ንስኻ እንታይ ትኸውን? ትቕረጽ ማለት እዩ። በዚ ነገር እዚ ዝተቐረጽካዮ ከዓኒ ትዓቢ፣ ትኸይድ፣ ትጓዓዝ እሞ ግን ነቲ ናቶም ድሌታት፣ ነቲ ናይ መምሃራንካ ድሌታት፣ ነቲ ዕዉታት ሰባት ዝተባህልዎ ንዕኡ ንኽትመስል እንታይ ትገብር? ኣዚኻ ትሻቐልን ኣዚኻ ትሓስብን እሱ ጥራሕ ይመስለካ። ተረዳዲና? ምልስ ኢልና እንድሕር ርኢናዮ ቅድሚ ሕጂ ክራር ወይ ከዓ ዋጣ ዝሃርም ዝነበረ ኣይድለን ነይሩ ኣብ ባህልና። ብዙሓት ብሰንኪ እዚ ነገር እዚ ኣብ ሓዳር ዝተኸልከሉ ሰባት ብዙሓት እዮም ዘለዉ። ግን ኣብ ሰዓት እዚ ኸ ደራፋይ ብቐሊሉ ክወን ዶ መስለካ? ብዙሕ ግዜ ደረፍቲ ክትርኢ ከለኻ ደራፋይ ናይ ምዃን ነገር ይመፀካ። ኮርሳ ተረ ክትርኢ ከለኻ ብዝሓለፉ ዓወታት ክንርኢ ከለና ናይ ኣፍሪቃ፣ ናይ ቢንያም፣ ናይ ፈረንሳይ ገለ ዝተፈላለዩ ክንርኢ ከለና እንታይ እዩ ደስ ዝብለካ እንድሕር ኢልካ፣ በቃ ኮርሳ ተረ ተዝኸውን፣ ኩዕሾ ተሪኢኻ ኩዕሾ፣ ሓኪም ተሪኢኻ ሓኪም፣ በቲ ዝገበርካዮ ዕጋበት ዝስምዓካ እንድሕር ኮይኑ ኣዝዩ ናትካ ዕላማ እዩ። እቲ ዕላማኻ ክትገብር ከለኻ ሓጎስ ባዕላ ዞኽ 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 እንዳበለት ደድሕሪኻ ትመጽእ። ግዴታ ዘይተርፍ ማለት ስለ ዝኾነ ሓደ ናቱ ኣለዎ፣ እቲ ሓደ ናቱ ኣለዎ። ነናትካ ዕላማ እዩ ዘለካ። እቲ ዕላማኻ ግን ባዕልኻ ክትፈልጥ ኣለካ ማለት እዩ። ተረዳዲና? ኣብዚ ናይ ዕላማ ነገር ክንመጽእ እንድሕር ኮይንና እዛ ፓኪስታናዊት ማላላ ዮሴፍ ትበሃል ንርኣያ እስኪ። ትምህርቲ ደቂ ኣንስትዮ እዚ ክኽልከል ኣለዎ ምስ ተባህለ ሕጊ ምስ ወፀ ንሳን ኣቦኣን ተቃዊሞም። በዚ ነገር እዚ ካብቲ ዝነበረቶ ቦታ ናብ ካልእ ቦታ እያ ከይዳ ክትመሃር ጀሚራ ማለት እዩ። ግን እቲ ጉዕዞ ኣዝዩ ተሪርን ኣድካምን ዝኾነ ጉዕዞ እዩ ነይሩ። ንዓ ግን ወላ ሓንቲ ነገር ኣይነበረን። በቲ ኣጋጣሚ ሓደ ግዜ ኣብ ኣውቶቡስ እንዳኸዱ ከለዉ ሓደ ወታደር መፅዩ ማላላ መን እያ? ኣቤት ኣነ። ሽዑ እንታይ ይገብር? ተኩሱ ይቐትላ። ኣክሽሊ በዚ ከባቢ ናይ ርእሳ ምስ ሃረሞ ማላላ ትወድቕ። ድሕሪ 10 መዓልቲ እያ ነቒሓ። ኣበይ? ኣብ ናይ ዓዲ እንግሊዝ ሆስፒታል እዩ። ተረዳዲና? ሽዑ ንብዙሓት ድምፂ፣ ንብዙሓት ሓገዝ፣ ንብዙሓት በረኸት ክትከውን ክኢላ ማለት እዩ። ተረዳዲና? ክሳብ ሞት ክወስዳ ዝኸኣለ እንታይ እዩ እንድሕር ኢልና ናታ ዕላማኣ ስለ ዝኾነ እዩ ዝተፈጥረትሉ። በቃ ንብዙሓት ማላላ ፋውንዴሽን ኢልኩም እንድሕር ሪኢኹሞ ዋላ እሳ ዝፀሓፈቶ መፅሓፍ ኣሎ። ስለዚ እቲ ናታ ታሪኽ ኣብ ዩቲዩብ ኣለኩም። ብዙሓት ሰባት ተገይሮሞ እዮም፣ ተሪኾሞ፣ ኣቕሪቦሞ ኣለዉ። ንስኹም እውን ረእይዎ። ዕላማ ናትካ ኣብቲ ጉዕዞ ህይወትካ እንዳኸድካ ከለኻ ዋጋ ክትከፍለሉ ትኽእል፣ ዋላ ክሳዕ ኣበይ? ክሳዕ ሞት ናትካ ማለት እዩ። ኣብዚ ሕጂ ግዜ ግን ገንዘብ ይርከቦ ድዩ፣ ረብሓ ይርከቦ ድዩ ኢልና ኢና ንገብሮ እሞ፣ እቲ ገንዘብ እቲ ረብሓ ምስ መጸ ግን ርግጸኛ እየ ውሽጥና ዕጋበት የብሉን። እሳ እሱ ብምግባራ ጥራሕ እሞ ኸዓ ክሳብ ሞት ክቐትሉኒ እንድሕር ፈቲኖም ድምፂ ብምዃነይ፣ ካብዚ ኸዓ እንድሕር ክትስእ ክኢለ ብሕጂ ድምፂ ምዃን ዝኽልክለና ኣካል የለን እየ ኢላ። ተረዳዲና? ምኽንያቱ ሞት እያ በፂሓ። እስኪ ንሕና ኸ ንውሽጥና ንመርምር። ምናልባት ገንዘብ ዘይትረኽበሉ ትኸውን ኢኻ። ምናልባት ምስ ሰባት ዘረሓሓቐካ ጉዳይ ክኸውን ይኽእል እዩ። ተረዳዲና? ግን ብዙሓት ኣሽሓት ሰባት ንዓኻ ዝደልዩኻ ነገር ኣለዉ። ብዙሓት እዮም። ስለዚ ኣየናይ ውሽጥኻ ዝበለካ ነገር፣ ፈጣሪኻ ዝሃበካ ጸጋ ተጠቂምካ ሓጎስካ ከተስተማቕር ድዩ ዝሕሸካ፣ ወይስ ንብዙሓት ሰባት ክትመስል ኢልካ ምስ ብዙሓት ዓሚርካን ኬድካን ግን ከኣ ውሽጣዊ ሰላም፣ ውሽጣዊ ሓጎስ ዘይብልካ ሰብ ክትከውን እዩ ዝሕሸካ? እቲ ምርጫ ናባኻ እዩ። ግን ኣነ ናይ ብሓቂ ሰላም ከርክባና ዝኽእላ ዝበልክወን እዘን ሰለስተ ነጥብታት እዚኤን እየን ማለት እዩ። እታ ቀዳመይቲ እንታይ ኢልና ኢና? ምስጋና ክተመስግን ኣለካ። ምኽንያቱ ክትፍጠር ከለኻ ብሉጽ ስለ ዝነበርካ፣ ሕጂ እውን ብሉጽ ስለ ዝኾንካ ማለት እዩ። ኩነታት ብልክዕ እዩ። እንታይ ገይሮምኻ ኣለዉ? ቅርጺ ሂቦምኻ ኣለዉ። ካብኡ ቀጺልና እንታይ እዩ? ሓይሊ ሕጂ። ኣብ ሕጂ እንድሕር ኮንካ፣ እቶም ኩነታት ቅርጺ ዝሃቡኻ ንዕኦም ግድፍ ኣቢልካ፣ ብሕጂ ዘለካ መንነታት ክተስተማቕርን ክትከውንን ትኽእል ኢኻ። ሳልሳይ ዕላማ ማለት እዩ። ዕላማኻ እንድሕር ክትገብሮ ጀሚርካ፣ ኣዝዩ ይሕግዘካን ኣዝዩ የበረታዓካን ማለት እዩ። ኣብዚ ናይ ዕላማ ጉዳይ ዝሕግዛና ነጥብታት ዕላማና ንምልላይ ገለ ሕቶታት ኣለዋኒ። ስለምንታይ ብህይወት ከም ዘለኻ ሓሲብካ ትፈልጥ ዶ? ማለት ንመዓልቲ 150,000 ሰባት እዮም ዝጠፍኡ ማለት እዩ ካብዛ ዓለም ዝእለዩ። እዛ ቪድዮ እዚኣ በጺሓ ግን ትርኢ ኣለኻ። ስለምንታይ ኢልካ ሓቲትካ ትፈልጥ ዶ? ብህይወት ስለምንታይ ኣለኹ ኢልካ? እስኪ ሕሰበላ። ኣብ ኮመንት እውን ጸሓፈለይ። ካብዚኣ ቀጺልና ነብሰይ ትርጉም ዝህባ ነገር ከ እንታይ እዩ ኢልካ ሓቲትካ ትፈልጥ ዶ? እስከ ረእዮ። እቲ ትርጉም ዝህባ ንነብስኻ እሱ ዕላማኻ እዩ። ትርጉም ክንብል ከለና እሱ ብምግባርካ፣ እሱ ብምዃንካ፣ ኣብቲ ሰብ ትረኽቦ፣ ኣብቲ ሰብ ዝኾኖ ዘምጽኦ ለውጢ ናትካ ነገር ኣዝዩ ዓቢ ነገር እዩ። ምናልባት ገንዘብ ክትብለኒ ትኽእል ኢኻ፣ ኖ፣ ኖ፣ ኣይኮነን። ገንዘብ ከምዚ ጭራ ነገር እዩ። ሓደ ነገር ቫልዩ፣ ሓደ ነገር ዋጋ ትህብ እሞ እሱ ኸዓ ግብረ መልሲ ዝመጸካ ነገር እዩ። እሱ ዘይኮነ ኣብ ውሽጥኻ ግን ሓደ ነገር ኣለካ። ንስኻ ምስ ትገብሮ ኣብቲ ሰብ ብዙሕ ለውጢ፣ ብዙሕ ሓጎስ፣ ብዙሕ ዕቤት ከምጽእ ዝኽእል። ንስኻ ኸዓ እሱ ብምግባርካ ጥራሕ ኣዝዩ ዕጋበትን ሰላምን ዝስምዓካ ማለት እዩ። ስለዚ እዚኤን ብምግባር ነገራትና ነመዓራሪ። እዛ ቪድዮ እዚኣ ሓጋዚት ኮይና እንተረኺብካያ ሳብስክራይብ ግበር። እሳ ኸዓ ደወላ ምልክታ ጥውቕ እንድሕር ኣቢልካያ እንታይ ክትከውን እያ? ኩሉ ናትና ቁም ነገር ሓዘል ትምህርታዊ መደባትና ናባኻ ክበጽሕ። ንስኻ እንታይ ክትከውን ኢኻ? ክትዓቢ ክትጅምር ኢኻ ማለት እዩ። ላይክ እንድሕር ጌርካዮ ዩቲዩብ ባዕሉ ኣብ ብዙሓት ሰባት ሼር ክገብሮ እዩ ማለት እዩ። ካብዚ ሓሊፉ ሼር እንድሕር ጌርካዮ ናብ መቕርብ፣ መሓዙት፣ ኣዕሩኽ፣ ቤተሰብ፣ እሶም ተኻፈልቲ እዚ መደብ ኮይኖም ሓጎሶም ክረኽቡ፣ ዕላምኦም ክረኽቡ፣ ናብርኦም ክረኽቡ፣ ሓቀኛ መንነት ናቶም ከስተማቕሩ ክጅምሩ እዮም እሞ ርግጸኛ እየ ንዓይ ጥራሕ ዘይኮነስ ንዓኻ እውን ከመስግኑኻ እዮም። ናይ ሎማዓንቲ እዚኣ ዶ ተኸለና? ኣብ ዝቕጽል ብዝቕጽል መደብ ክንራኸብ ኢና። ምናልባት ትደልይዎ መደባት እንድሕር ሃልዩ ኣብ ኮመንት ክትጽሕፉለይ ትኽእሉ ኢኹም። ኣነ እውን ከቕርበልኩም እየ ማለት እዩ። ንሕጂ የቐንየለይ።